ከቢድ እዋን ዘጋጠሞም መንእስያት መጻምዲ ኣብታት ጸበቕት ሪዞርት ንሓደ ሰሙን ዘጽንሖም ዓወት ይስዕሩ ኣብኡ ኣብ ዝሓለፈሉ ኣብታ ናይ መወዳእታ ምሸት ኣብ ሓደ ቦታ ድራር ክበልዑ ይዕደሙ ኣብታ ቁጽሪ 21 ጠረጴዛ ኮፍ ኢሎም ኣለዉ ብዋና እቲ ሪዞርት ድማ ጽቡቕ ኣቀባብላ ይግበረሎም ቀፂሉ ብጀካት ሪዞርት 8 ሚልዮን ደገፍቲ ኮምፒተር ቸክ ዘለዎም ኣብ መርበብ ሓበሬታ ዝተመርኮሰ ናይ ፀወታ ምርኢት ከም ዘካይድ ይነግሮም እቲ ፀወታ ብሓፈሻ ቀሊል ይመስል 8 ሕቶታት ወይ ኣይፋሊልካ መምላስን ምስቶም ሕቶታት ዝተኣሳሰሩ 8 ተግባራት ወይ ዕማማት ምፍጻም ጥራሕ ብድሕሪዚ $10 ሚልዮን ሒዝካ ምኻድዩ እዞም መጻምዲ ነዚ ዘጋጠሞም ዕድል ከኣምኑ ወይ ከኣሉን ኣብ ውሽጢ ሓደ ክልተ ሕቶታትን ተግባራትን እቲ ምስጢራዊ ዓዳሚኦም ብዛዕባኦም ብዙሕ ከም ዝፈልጥ የብርሃሎም ነፍሲ ወከፍ ወይ ኣይፋል ዝብል መልሲ ክጻወት ከለዉ ምስጢሮም ይግለጽን ናብ ናይ ብሓቂ ኣሰቃቕ መሬት እንዳገደዶም ይኸይድ እዚ ድማ ኣብ ህይወቶም ጽልዋ ክህልወዩ ሓደ ቀሊል ዘይርሳሕ ግን ተጥሂዝካ ድማ ትመውት ናብ ሙሉእ ትሕዝቱ ከብለኩም እቲ ፊልም ክጅምር ሓደ ዘይፍለጥ ሰብ ኣብ ልዕሊ ፖላሱ ኮይኑ ንታሕቲ ክጸድፍ ከሎ ንርኢ በካሜራን ተቕዳሕ ድማ በሚልዮናት ዝቑጸሩ ሰባት ብላይቭ ይርእይዎ ነበሩ ኣብ ዳርክ ዌብ ጥራሕ ዝርከብ ብቐይሕ ኣካል ዝፍለጥ ከም ዝኾነ ይግመት ድሕሪዚ ምስ መንእስያት መጻምዲ የላልየና ኢቫንን ሲንን ይበሃሉ ብናይ ቢዝነስ ኣውሮፕላን ናብ ፊጂ የምርሑ ነበሩ ንሓደ ሰሙን ኣብ ሓደ ኣሎ ዝበሃል በዓል 5 ኮኸብ ሆቴል የሕልፍዎ ገንዘብ ክገዝኡ ዝኽእል ኩሉ ነገር ክገብሩ ከኣሉ እቲ ዘገርም ግን ክልቲኦም ካብ ዘዕለልዎ ንውድኦ ነገር ስራሕ ከም ዘይብሎም እዩ በዚ ድማ ተስፋ ቆሪፆም ደለይቲ ስራሕ ምዃኖም ንርዳእ ግን እቲ ቀንዲ ሕቶ ዝኸውን ስራሕ ዘይብሎም ክንሶም ብኸመይ ከምዚ ዓይነት ምቹ ህይወት ክመርሑ ይኽእሉ መልሱ ድማ ብሎቶሪ ቀዳማይ ዕጫ ስለዝሰዓሩ እዩ ኣብ መወዳእታ እቶም መጻምዲ ናብ ፊጂ በፂሖም ኣለዉ ናብ ሆቴሎም ድማ ኣምርሑ እቲ ሆቴል ብለምለም ቀጠልያ ኣግራብ ዝማዕረገን ብማይ ዝተኸበበን ክቡር ቦታ እዩ ኢቫንን ሲያን ኣብ ዝምዕሩግ ቦታ ሕጉሳት ነበሩ ኣብዛ ንእሽተይ መዓልቶም ድማ ፀፅብኦ ብምብላዕን ብምስታይን ብሓንሳብ ብምድቃስን ብምስዕሳዕን ግዚኦም የሕልፍዎ ካብ ግዜ ናብ ግዜ ኢቫን ናይ ስራሕ ሊስታ ንምርኣይ ኩሉ ግዜ ኢሜይሉ ይርኢ ነበረ እንተኾነ ግን ወላ ሓደ ትካል ክቆፅሮ ይከኣለን በዚ ድማ ሕርቃን ይስምዖ 5 መዓልቲ ሓሊፉ ኣብ 6 መዓልቲ ግን ናይቲ ሆቴል ኣሳሳይ እሳር ዕምባባ ሒዙሎም መፀ ቀፂሉ ክዳኖም ተኸዲኖም ናብ መመገቢ ቦታ ክመፁን ፍሉይ ነገር ከም ዝተዳለወሎምን ይነግሮም ሎሚ ዕለት ናይቶም መጻምድቲ ካብ ዝፋለጡ 10 ዓመቶም እዩ ኢቫን ነዚ ጉዳዮም እቶም ናይቲ መዘናግዒ ቦታ ሰባት ብኸመይ ከም ዝፈለጥዎ ተገረመ ሲያ ግን ብዙሕ ክትሓስበሉ ይደልየትን ንኽዳሉ ድማ ሓተታቶ ድሕሪ ዝተወሰነ ድማ እቶም መጻምድቲ ክዳውንቶም ቀያይሮም ናብቲ መመገቢ ቦታ መፁ ኣብኡ ድማ ብናይ ባህላዊ ሙዚቃ ተቐበልዎም ኣብ ናቶም መኣዲ ንኽትሪኦ ዘብህግ ኬክን ዋይንን ተቐሚጡ ነበረ ነዚ ኩሉ ነገር ዝረኣየ ኢቫን ብዛዕባ ጥቕሚ ዘይብሉ ህይወቱ ክሓስብን ክሓርቕን ይረአ እንተኾነ ግን ነሲያ ዝግብኣ ደስታን ሓጎስን ከም ዝህባ ቃልኣትወላ ድሕሪዚ ሓደ ሰብኣይ ብድሕሪት መፂኡ ምስ ተሓወሶም ስምዒቱ ይቋረፅ እቲ ሰብ ናይቲ ሪዞርት ኣመሓዳርን ነቶም መጻምድቲ ዝጋበዞም ሚስተር ካሃን እዩ ንዝተወሰነ ክዘናግዑ ናብ እንዳ መስተ ይወስዶም ድሕሪዚ ሚስተር ካሃን እቲ ሪዞርት በብወርሒ ብቁፅሪ 21 ዝፍለጥ ፀወታ ብምክያድ ፍሉጥ ምዃኑ ገለጸሎም እዚ ፀወታ እዚ በዓል ሓዳር ዝኾኑ ጥራሕ ዝሳተፎ ውድድር እዩ እቲ ፀወታ ኣብ ዓለም ናብ ዘለው ብዙሓት ተዓደምቲ ብላይቭ ይፍኖ ወሲኹ ነቶም መጻምድቲ ክፍትንዎ ከም ዝኽእሉ ይሓቶም እቶም ሕግታት ኣመና ቀለልቲ እዮም ሚስተር ካሃን 8 ዝኾኑ ሕቶታት ምስ ህይወቶም ዝተተሓሓዙ ይሓቶም መልሶም ድማ ወይ ድማ ኖ ይኸውን ድሕሪ ሓደ ሕቶ ድማ ዝተፈላለዩ ተግባራት ንኽፍጽሙ ይሕተቱ እቲ ካልኣይ ሕጊ ድማ ሓንሳብ ናብቲ ፀወታ እንተኣትዮም ኣብ መንጎ ክቋርፅዎ ይክእሉን እዮም እቲ ናይ መወዳእታ ሕጊ ድማ ንናይ ደገ ሰብ ሓገዝ ክሓቱ ይከኣልን ሚስተር ካሃን እንተሓሲኹም ክትሞቱ ኢኹም ኢሉ ዳግማይ የንጠንቅቖም
ኢቫን በቲ ጸወታ ተገሪሙ ነበረ። ቀጺሉ እንተ ስዒሮም እንታይ ከም ዝሽለሙ ሓተተ። ሚስተር ካሃን ድማ እንተ ስዒሮም 21 ኪሎ ሮሎ ከም ዝኾነ ገለጸሎም። ስለዚ ኢቫን ብዘይምውልዋል ነቲ ጸወታ ክቕበሎ ኸኣለ። ሚስተር ካሃን ብዛዕባ ግላዊ ህይወቶም ይኹን ሓዳሮም ይፈልጥ ይኸውን ኢሉ እውን ኣይገመተን። በዚ ድማ እቶም መጻምድቲ ነቲ ጸወታ ተቐበልዎ። ዝተወሰነ ሰልዲ ንምርካብን ዝተጓሳቆለ ህይወቶም ንምፍታሕ ነዚ ጋጢሞም ዘሎ ዕድል ክጥቀሙሉ ወሰኑ። ድሕሪዚ እቶም መጻምድቲ ናብ ካልእ ክፍሊ ከም ዝመፁ ተገበረ። ኣብኡ ድማ ሓደ ሓደ ናይ ስምዕ ወረቐት ይፈራረሙ። ብኻልእ ድማ ሓደ ሰብ ክሕሱ ከሎ ወይ ሓቂ ክዛረብ ከሎ ዝሕብር መሳርሒ ይእሰረሎም። ኣብቲ ክፍሊ ብዙሓት ካሜራታት ተተኺሎም ኣለዉ። ስለዚ ሚስተር ካሃን ኣብ ላይቭ ናብ 6 ሚልዮን ዝጽጉዑ ሰባት ከም ዝዕዘብዎም ገለጸሎም። እዚ ነገር ነቶም መጻምድቲ ብዝተወሰነ ኣጨነቖም። እንተኾነ ግን ድሕሪ ዝተወሰነ ምዝርራብ ክጅምሩ ተሰማምዑ። ኣብ ናይ መጀመርያ ሕቶ ንኢቫን ምስ ሰበይቱ ኣብ ጎደና ምስዓም ደስ ይብለካ ዶ ተሓተተ። ኢቫን ድማ ኖኖ መለሰ። እቲ ሓባር ዝተኣሰረሉ ድማ ቀጠልያ በረኸ። ሚስተር ካሃን እንቋዕ ደስ በለኩም ይብሎም እሞ ድሕሪዚ ኣብ ሰብ ዝበዝሖ ጎደና ክሰዓዓሙ ይሓቶም። እዚ ናይቲ ቀዳማይ ሕቶ ካልኣይ ክፋል እዩ። ነዚ ብዝግባእ እንተተግቢሮሞ ድማ ሓደ ክሎሮፒ ክዕወቱ ማለት እዩ። በዚ ድማ እቶም መጻምድቲ ብዘይምውልዋል ክገብርዎ ኸኣሉ። ናብቲ ሪዞርት ምስ ተመለሱ ድማ ሪቫን እቲ ተግባር ኣመና ቀሊል ከም ዝነበረ ይዛረብ። ነዚ ብምግባሩ ድማ ወላ ሓደ ሽልማት ከም ዘይብሉ ይኣምን። ቀጺሉ ሚስተር ካሃን ብሰልዲ ዝመልአ ገዛ የርእዮ። ብተመሳሳሊ ሪቫን ቴሌፎኑ ምስ ረኣየ ሓደ ክሎሮፒ ከም ዝኣተዎ ተረድኦ። እዚ ድማ ነቶም መጻምድቲ ይሕጉሶም። ስለዚ ነቶም ዝተረፉ ፈተናታት ይዳለዉ። እቲ ካልኣይ ሕቶ ንስያ ኮይኑ ሰብኣይኪ ጽቡቕ ጌሩ ይፈልጠኩ ዶ ተባሂላ ተሓተተት። ነሳ ድማ ብምሉእ ምትእማን ኣይ ኖኖ ኣይፈልጠንን ኢላ መለሰት። እዚ ድማ ቁኑዕ መልሲ ነበረ። ሪቫን ብዛዕባ ሰበይቱ ኩሉ ነገር ይፈልጥ ኢሉ ይሓስብ ስለ ዝነበረ ብዝተወሰነ ተበሳጨወ። ድሕሪ ዝስያ ሓደ ተግባር ንክትፍጽም ተሓተተት። ብዝበሰሉ ሓሳኹ ዝተሰርሐ ምግቢ ክትበላዕ ኣለዋ። ሪቫን ሰበይቱ ሕምልቲ ከም ትምገብ ስለ ዝፈልጥ በዚ ሕቶ እዚ ነቲ ሽልማቶም ከይስእንዎ ፈርሐ። እንተኾነ ግን ብዘገርም ተግባር ስያ ነቶም ዝበሰሉ ሓሳኹ ክትምገቦም ጀመረት። በዚ ድማ 2 ክሎሮፒን ክስዕሩ ኸኣሉ። እዚ ግን ሪቫን ብዛዕባ ሰበይቱ ብዙሕ ከም ዘይፈልጥ የረጋግጸሉ። ኣብ ሳልሳይ ሕቶ ሚስተር ካሃን ብዝኾነ ዓይነት መንገዲ ክካትዖ ንሪቫን ይሓቶ። ንሱ ድማ በሊሕ ሰብ ብምንባሩ ብዘይወል ሓደ ፃዕሪ ክገብሮ ኸኣለ። ሚስተር ካሃን ድማ ናብ ዝቕጽል መድረኽ ኣሰጋገሮ። ኣብ ራብዓይ ሕቶ ንሪቫን ሰበይቱ ንምድሓን ዝኾነ ዓይነት ስጉምቲ ክወስድ ይኽእል እንተኾይኑ ይሓቶ። ሪቫን ድማ እወ ኢሉ መለሰ። እቲ ሓባር ድማ ቀጠልያ ብርሀ። ድሕሪዚ ናብ ተግባር ምስ ኣተዉ ስያ ኣብ ኣየር ዘይብሉ ቦታ ኣእትዮም ይዓጽዋ። እቲ ቦታ ዝተወሰነ ጥራሕ ኦክሲጅን ነበሮ። ሪቫን ንዓኣ ካብኡ ንምውፃእ ሓደ መንገዲ ጥራሕ እዩ ዘለዎ። ንሱ ድማ 500 ሚሊ ሊትር ካብ ደሙ ቀዳሕ ኣለዎ። እዚ ድማ ሪቫን ኩሉ ግዜ ደም ይፈርሕ ብምንባሩ የሰንብዶ። በዚ ድማ ነቲ ፈተና ክውድኦ ከም ዘይክእልን ብቐሊሉ ናብ ገዝኦም ክምለሱን ንሚስተር ካሃን ይሓቶ። ኣብቲ ግዜቲ ሪቫን ብዛዕባ ሰልዲ ተገዳስነት ኣይነበሮን። ሚስተር ካሃን ግን ቆፃሪ ሰዓት ኣቐዲሙ ከም ዝጀመረ ብግልፂ ይነግሮ። ስለዚ ኣብ ውሽጢ 7 ደቂቕ ስያ ተዓፅያትሉ ዘላ ሙሉእ ብምሉእ ኦክሲጅን ክውድኡ፣ በዚ ድማ ክትመውት እያ ማለት እዩ። ሪቫን ፍርሓቱ ተቋፃፂሩ ነቲ ፈተና ክብድሆ ተዳሊሎ። ዘለዎ ድፍረት ኣኪቡ ነቲ ተዳሊሉ ዝነበረ ዓቐንደም ክእክብ ከኣለ። በዚ ድማ ንሰበይቱ ከድሕን ከኣለ። ድሕሪዚ ብፀቢብ ዝደሓንሉ ነገር ድማ ዝሕተትዎን ዝተግብርዎን ነገር ቀለልቲ ከም ዘይኮኑ ተገንዘቡ። ሚስተር ካሃን ብዛዕባ ቤት ትምህርቶም ይፈልጥ ነበረ። ስያ ቬጀተርያን ዘይኮኑ ምግብታት ከም ትጸልእን ሪቫን ድማ ንምንታይ ደም ከም ዝፈርሕ ይፈልጥ ነበረ። ስለዚ ነቲ ጸወታ ገዲፎም ናብ ኤርፖርት ንምኻድ ወሰኑ። ብጃልባ ገይሮም ክሃድሙ ዝፈተንሉ ድሕሪ ዝተወሰነ ጉዕዞ እተን ኣብ ኢዶም ዝተኣሰራ መሕበሪ ድምፂ ክገብራ ጀመራ።
ድሕሪ ሚስተር ካሃን ነቲ ካልኣይ ሕጊ ናይቲ ጸወታ 21 ተጥሒሶም እተን ኣብ ኣእዳዎም ዘለዋ ከም ፍንጀራ በቲ ካፒታን መንገዲ ይነግሮም። ነዚ ዝሰምዑ መጻምዲ ከይፈተው ብግዴታ ናብቲ ሪዞርት ተመለሱ። ሕጂ ሓምሻይ ሕቶ ክሕተቱ እዮም። ሚስተር ካሃን ድማ ንሪቫን ንሰበይትኻ ተፍቅራ ዶ ኢሉ ሓተተ ዋላ ማጉላ እንተኾነ ተወሲኹ። ሪቫን ድማ እወ ብምባል መለሰ። እታ መሕበሪ ድማ ቀጠልያ ብርሀት። ናይ ሪቫን መልሲ ንስያ ሓጎስ ፈጠረላ፣ ግን ናብ ተግባር ምስ ኣተዉ ክትበኪ ቀረበት። ስያ ጨጉራ ክትላፀን ማጉላ ክትከውን ተኣዘዘት። እዚ ድማ ብግልፂ ንስያ ጽቡቕ ኣይነበረን። ንሰብኣያ ጠጠው ክብል ሓተተቶ። እንተኾነ ግን ኣረጋግኣ እሞ መላፀይት ብምሓዝ ጨጉራ ላፀያ። ሕጂ እቶም መጻምድቲ 500 ክሎሮፒስ ስዒሮም ኣለዉ። ኣብ ሻድሻይ ሕቶ ሪጋ ናይ ሪቫን እዩ። ቅድሚ ሕጂ ንሰበይቱ ሃሪምዋ ይፈልጥ እንተኾይኑ ተሓተተ። ኣብዚ እቲ ፊልም ንድሕሪት ይመልሰና። ስያ ህፃን ክተውርድ ዝወሰነቶ ብዘለዎም ናይ ኢኮኖሚ ሽግር እዩ። ውላዶም ብዝግባእ ክዕብዩ ከምዘይክእሉ ተኣምን ነበረት። ይኹን ደኣምበር ሪቫን ካሊእ ሓሲቡ ነይሩ። እዚ ውሳኔኣ ብዘይናቱ ምኽሪ ብምውሳዳ ድማ ሓረቐ። በዚ ድማ ሪቫን ንሰበይቱ ይሃርማ። ናብ ህልው ኩነታት ምስ ንምለስ ድማ ሪቫን ሰጋጋ እንዳበለ እወ ኢሉ መለሰ። እቲ ሓባር ድማ ቀጠልያ ብርሀ። ናብ ተግባር ምስ ኣተዉ ድማ ሚስተር ካሃን ክሳብ 120 ስፔል ዘለዎ መዐቀን ድምፂ ይውፅአ። ንስያ ድማ ንሰብኣያ ብዝኽኣለቶ ሓይሊ ብፅፍዒት ክትሃርምን ነቲ ናይ ድምፂ መዐቀኒ ኣብ መወዳእታ ክተብፅሕን ይነግራ። ስያ ብዘይ ምኽንያት ንሰብኣያ ክትሃርም ኣይደልን። እንተኾነ ግን ግድን ክትገብሮ ስለ ዘለዋ ብልስሉስ ፅፍዒት ጌራ ጀመረት። ቀፂላ ብኸበድቲ ፅፍዒት ቀጸለት። ኣብ መወዳእታ ድማ ኣብ ማዕጉርቲ ናይ ሰብኣያ 120 ስፔል ዝበፅሕ ከበድቲ ፅፍዒት ክትሃርሞ ክኣለት። ድሕሪዚ እቶም መጻምድቲ ናብ ፍጂ ብምብፅሖም ክተዓሱ ጀመሩ። ዝኾነ ይኹን ንሻድሻይ ሕቶ ተዳለዉ። ድሕሪዚ ሚስተር ካሃን ንሪቫን ኣብ ልዕሊ ዝኾነ ሰብ መጥቃዕ ተብፂሑ እንተኾይኑ ይሓቶ። እወ ብምባል መለሰ። እዚ ድማ ሓቂ ነበረ። ምኽንያቱ ሪቫን ኣብ ቤት ትምህርቱ ጉልበተኛ ስለ ዝነበረ እዩ። ነዚ ስዒቡ ሚስተር ካሃን በትሪ ሂቦሞ ኣብ ደገ ጠጠው ዝበለ መኪና ከበላሽዋ ኣዘዞ። እቲ መኪና ናይቲ ጸወታ ኣካል ዘይኮነ ናይ ካልእ ሰብ እዩ። ከይፈተወ ሪቫን ናብ ደገ ይወፅእ እሞ እዛ መኪና ናይ ቀደም ዓርኩ መሲላቶ ክሰባብራ ጀመረ። ክኸይድ ክብል ግን እቶም ዋናታታ መኪና መፂኦም ሓዝዎ። ሪቫን ብመከራ ሃዲሙ ሓደ ፖሊስ ረኸበ። ቀፂሉ ኣብ መላእ ዓለም ኣብ ዝሰራጩ ጸወታ ክጻወቱ ንምንታይ ከም ዝግደዱን ካልእን ብግልፂ ይዛረብ። እንተኾነ ግን ተወሳኺ ሓበሬታ ቅድሚ ምዝርዛሩ ናይ ሚስተር ካሃን ሰባት መፂኦም ብመኪና ሒዞም ኸዱ። ናብቲ ሪዞርት ምስ ተመለሱ ንሪቫን ሚስተር ካሃን ሳልሳይ ሕጊ ስለ ዝጠሓሰ ከም ዝቕፃዕ ይነግሮ። ምስ ናይ ደገ ሰባት ክራኸብ ፈቲኑ። ስለዚ ከም መቕፃዕቲ ስያ ከምተን ነብስን ሸይጠን ዝሓድራ ተኸዲና ናብ ክለብ ተወሲዳላ። ሚስተር ካሃን ኣብ ሓንደ ባሎ ከም ዝተኣሰረትን ሓደ ሰብ ድማ ክዳና ይቀደላ ከም ዘሎ ይገልጸሉ። ኩሉ ነገር ብቐጥታ ቢቲቪ ይሰራጨሎ። ድሕሪዚ ሚስተር ካሃን ሪቫን እንተኽኢሉ ንሰበይቱ ከድሕን ናይቲ ክለብ ኣድራሻ ሃቦ። ሪቫን ድማ ግዜ ከይድፍአ ናብቲ ክለብ ይጎይ። ኣብ መወዳእትኡ ድማ ሪቫን ሰበይቱ ናይ መወዳእታ ክዳና ከውፅላ ክብሉ በፅሐ። ንሰበይቱ ድማ ነፃ ከውፅኣ ክኣለ። ናብቲ ሪዞርት ድሕሪ ምምላሶም ድማ እቶም መጻምድትን ክገድፎም ንሚስተር ካሃን ይልምንዎ። እንተኾነ ግን ሚስተር ካሃን ከምዘይከኣል ይነግሮም። የግዳስ ናይ ሰንጠረዥ ቁፅሪ 21 ዝርዝራት ክነግሮም ጀመረ። ክልቲኦም ዝተመረፅሉ ምክንያት ኣብ ህይወቶም ጥልቕ ዝበለ ጽንዓት ከም ዝተኻየደሎምን ንሰልቲ ኢሎም ዝቃለሱ ብምንባሮምን ኣብ መንጎኦም ድማ ብዙሕ ምስጢር ስለ ዝነበረን ከም ሰዓርቲ ኮይኖም ተመሪፆም ድሕሪዚ ናይቲ ሪዞርት ከም ኩሉ ናይ ዕረፍቲ ግዜ ተዋሃቦም። ቀፂሉ ሚስተር ካሃን ነቲ ዝተፈጠረ ነገር ይቕሬታ ይሓቶም። እንተኾነ ግን ንግዲ ከም ዝኾነ ቁርፂ ይዛረቦም እሞ ንናይ መወዳእታ ሕቶ ድማ ክዳለዉ ይነግሮም። እንተስዒሮም 21 ክሎሮፕ ብምውሳድ ብዝበለፀ ሃፋትም ክኾኑ እዮም። ኣብ ዝቕፅል ትዕዝብትና ሚስተር ካሃን ንዝቕፅል ናይ መወዳእታ ሕቶ ሓፂር መግለፂ ክህብ ጀመረ። ናይ መወዳእታ ብምዃኑ 8 ቁልጡፋት ሕቶታት ክሕተቱ እዮም። ነብሲ ወከፎም ከክልተ ክሎሮፒ ዋጋ ኣለዎም። ኣብ መወዳእታ ድማ ሓንቲ ነፀላ ተግባር ይወሃቦም። በቲ ሕጊ መሰረት ድማ ንነብሲ ወከፍ ሕቶ ብጌጋ ወይ በንፀራዊ መልሲ ክምልሱ ኣለዎም።
سيا استمرت مغنية دما نسيو سيا بز نجر كتفتن تدلي نبرتن ريفان جن كلا أمانات خمسين نبرم يسخا خرا بوزح كيتصنحو دما اتتصوتات جمرة مستر كهان دما بقلطفاتن زكاتو الحتاتات كوتكوتوم جمرة سيا نشوعاتيوم بلكع كم حقوم ملست كساب نيموتاتا حتى دما خدو دحر زينتو متأمتن مفرح دما دحر مرعوم ولا انتقونا مسكال ودي دكيسان تقونا حتى جيجا ملسقت ملس لزنبرا دما اوا إلى ملست بزقرم دما اتمحبرنا ايد كتلي بره ازي دما دحر مرعا كال ركب كم زلوا يرئي هاندبت امني ريفانكت سنبادن قوهن كنبب جمرا سيا دما اتمسارحي يهسوالو إلا كتناج جمرت انتقونا جن مستر كهان كل نجر بقليلا قباب يرئيا تليفونات قبيلو ناب حلافيا حتى الملأخت الأخ ريفان تبساجوا استما سبيتو خمسة تاللتو يرئينا حجي اتتصوتا سلازبقع مستر كهان شقوتو وطأه مخنياتو سياحاسوت تساريبالا سلازي كتموت كم زلوا يسارب ريفان لبو تسيرو والان تخونه جنايتا زفقراموت كرئي يدلي نبران سلازي أمارات خدالي نمستر كهان تمحتانو مستر كهان دما أمارات يهبو هيوت سياق دحن انتقوين دما نستمرت أساب هيوت ريفان كتفاء لوو دفار سنبر ريفان دما بغتبت بز حساب تسامع دحر زتو مسامتي نأمروت أجم زلو سب سنبرو لخفلي تعجبهم أتوو نسيو كقتل زلو سب دما تباهالو ريفان شكوت بمحاس نابو قربة اتساب أبقال أي درجة بيت مرتخلو عركو زنبر أكرام مخانم سفلتا سنبدا أكرام أبقال أي درجة بيت مرتخلو بريفان انتيان يأرختن بزي حزينيتا كمستقواساقو لنردا اتقول بتنيا ريفان أب امرؤ بسلاس لاسكدفة حجوان كابت حماماي دحانن استمان ريفان سلاسة سمعو قد حد حرفتنا جن مستر كهان سبيت خمس قتلا يفراروحو سلاس ريفان نتسوكم تخواستو السنة جن اتساقر النقر ابتحيزواز نبر شكوت ايتاي نبران أمو داتا دما مستر كهان أكرام ودو خمس خوانا قلتا سلازي إذا كل نجار سكبر دما نقول بتنياتات حنن مفتاي نبرا بس تماتو متأمتي كابجيكم سلست مهارو نخخدو نتأخونو بس خا كلت يوم نابوتي لمكم اللسون بزعبا متأيقوم كسلاسلون اتتاريخ بزي ودا ميستر كهان وشتم سلسورو الدحرسي كم قدمهم كم زي كونو بالزيو فتوات تخطاتلت مدبنا نلو مسقربنا لكم مدب نزي مسل نيرو ناي وترو تخافلت مدبنا نمخان سابسكرايب زي كبركم سابسكرايب بورن دابلكو فيديو لايك شير بمخبار زلكم هانات رأيتي خون حبريتا أو كومنتيشن أمطلنا أبقى تسالي بخالق مدب كسام براخر سسنايو